سلام كبرانن تخطاتلتنا نلومون كمتي أبز حلفة زغربنا لكم نتاريخ تأكس ناي إرتران نأقدا سنتا أب كرنا أفريقيا بزملكت أب كالا أي كوينات عالم نزنا برخونة تاتا زنصبارق تحستوينا كنقرب لكم زحلفة جزية قدامين كالا إنكفال أقربنا لكم نيرنا لو مدما سالساي كفالو حزنا لكم قريبنا لنا مكتتا لكم نعدم أب كالا أي كفال إيطاليا أبا قردت كعردن كلو واتهادرات إنجليز دما بنت أروم كاب كيرو كساب أفدقة أقردت بسيحم نبروم بدحرزي انتاي سعابي زبل قتلنا نغرب لكم بعسران شمونتان تري مبراغو شنخ كوكن زديبه هنداو حيل بريطانيا كساب علت 3 تري ترير ناي مربرا بوغ أكايده زي أبشحن 941 عامة مرت مقانيوم ب3 ترقن كالا حيل إنجليز أم مبراغو بالرخطات كوكن مسنخسه بتانكتاز تسنيا توسخت حيلتات بمونغو كوكنن لقاتاتن بمترقائن بسميناو شنخروبا باركا قوبتاتن كجتاتن بمخلالن حلوة دحريتن كبيد برتن طاليان دمسسام إيطالياوي لورنسيني نتي أزيت أمامينلو زنبره مكور برغيدوكوا قيتة تقملو سعر السراويتو تعذبم كم كلهم أزست خوينات إيطاليا أبسمين أفريقيا يخونو أبعال كيرو بغلطافن تعاصافنتن سراويت بريطانيا فززام سراويت دما 1,000 مروخات 43 كبيد برتن 14 استقاصلا تانكتاتن رحرحيو هادمن تبتاتنن أقردت بحد لكاتيت 1941 دما تتحزت طاليانن هادمو نبينتو انجر نفريسوم كبدور باباركا فنجس للزرقلو سراويت إنجليز 8 ساعات تدناغويم طاليان أبكرن خعردو جزيه رخبوم نصبحيتو خلت لكاتيت 1941 عامة مرت እታብ 8,000 ወተሃደራትን 32 ከቢድ ብረትን ትሕሎ ዝነበረት ባረንቱውን ናብ ብሪጣንያ ወደቐት ወተሃደራታ ተበታቲኖምን ምስቶም ካብ ኦም ሓጀርን ወልቃይትን ዝሃደሙ ተጸምቢሮምን መገዲ ዓረዛ ሒዞም ዓዲ ወግሪ ወይ ብበዓል ወልቃይት መገዲ ዓድዋ ተራእዩም ኣብ ውሽጢ ክልተ ቀነጥራይ ኢጣልያ 6,000 ወተሃደራት 26 ታንክታትን 400 መካይንን ከሰረት ካብዞም 6,000 ወተሃደራት እቶም ዝበዝሑ ኢዶም ዝሃቡ ኤርትራውያን ነበሮም ከረን ጽንዕቲ ዕርድያ ዝነበረት ብዘይካ ጽርግያ ጥንቁልሓስ ሰራዊትን ተሽከርከርትን ሒዝካ እትድይበሉ ካልእ መገዲ የልቦን ሰራዊት ኢጣልያ ካብኣን ተለቂቑ ንኤርትራ ጥራይ ዘይኮነ ንመላእ ናይ ምብራቕ ኣፍሪቃ ግዛኣታቱ ከም ዘጥፍኦ ፍጹም ኣይተሰወሮን ስለዚ ባረንቱ ዝተታሕዘትላ እሞ እንግሊዝ ፈንጅታት ባርካ ከኣልዩን ድልድል ከዕርዩን ዝወዓሉላ መዓልቲ ንጽርግያ ጥንቁልሓስ ዳርጋ ካብ ፍርቁ ዓፀዎም ነዚ ንምግባር ጥቓ 200 ሜትሮ ዝንውሓቱ ጎቦ ብሚናታት ብምፍራስ ነቲ ጽርግያ ብሓመድ ኣኻውሕን ኮረትን ደበዮም ሰራዊት ብሪጣንያ ዝሓልፈሉ መገዲ ስለ ዝተዓጽወ ታሕቲ ኣብቲ ጐላጉል በዓል ግላስን በጉን ተዓግተ ካብ መዓልታት ውግእ ኣቑርደት ጀሚሮም ጣልያን ካብ ኣዲስ ኣበባ ከይተረፈ ሓይልታት ብምምጻእ ንኸረን ከደልድልዋ ቀነዩ ሓይልታት ብሪጣንያ ብገደልን ኣኻውሕን ስንጭሮታትን ከረን እኳ እንተሰንበዱ ቀልጢፎም ኣብ ደቡባዊ ምብራቕ ከረን ልዕልቲ ተቐኒትዋ ዝሓልፍ መገዲ ባቡር ከረን ኣቑርደት ንእትርከብ እምባ ሰንኪል ንኽሕዙ ክድይብዋ ፈተኑ ካብኡ ተደፊኦም ስለ ዝወረዱ ግን ትሕቲኣ ናብ ዘላ ሓንቲ ተረተር ተዓቕቡ ነዚኣ ካሜሮን ሪጅ ሰመይዋ ብስም ካሜሮን ዝፍለጥ ሓይሊ ስለ ዝሓዛ ኣብ ዝቕጽል መዓልታት ካብ ሰንኪል ሰሜን ንዝርከብ ተረተር ኢሽዲራን ሳርባራን በጽዋዋዕ እንግሊዛውያን ብሪግስ ፒክ ዝበሃል ተፈቲኑ ኩሉ ዝዓይነቱ ብረት ኢጣልያ ይወድቆ ስለ ዝነበረ ግን ኣይሰለጦምን ካብ ጽርግያ ኣቑርደት ከረን ንየማን ዝርከብ ቦታታት እውን ብሸነኽ ዶሎኽ ሮዲኽ ብወገን ሩባ በጉ ኸዓ ንላዕሊ ንበዓል ጽላለን ፈለስታኹን ዝተፈተነ መጥቃዕቲ እውን ድሕሪ ናይ መዓልታት ምርብራብ ዘፍበለ ከም ብሓድሽ ብ11 ለካቲት ሰንክሊን ሳርባራን ብሪግስፒክ ተፈተና ሰራዊት ብሪጣንያ ግን ድኻምን ጽምእማይን ኣዝዩ ኸፍኦ
ትዝበዝሕ ዕጥቅን ስንቅን ኣብ ምምልላስ ስለ ዝተወሰነ ኸዓ እቲ ተዋጋኢ ሓይሊ ጎቦ ደይቡ ዘየድምዕ ኮነ። ብ12 ለካቲት ሰራዊት ብሪጣንያ ንኸረን ብቐሊሉ ክሕዛ ከም ዘይኮነ ተረድአ። ኣብ ናይ 10 መዓልታት ውግእ ንኸባቢ ኣራዊት ማለት ካሜሩን ሪጅ ጥራዩ ክሕዝኪ ኢሎም ክሳብ ዝኾነ ዝኸውን እምበኣር ነታ ታባቲኣ ኣደልዲሉ ንኽሕዝ ብምውሳን ዘገሚሉ ብዛዕባ ኸረን ክሓስብ ንግዚኡ ኣዕረፈ ሰራዊት ብሪጣንያ። ነዚ ናይ ዕረፍቲ ግዜ ሰራዊት ብሪጣንያ ብብዙሕ መገዲ ተጠቕመሉ። ብቐዳምነት ጣልያን ካብ ዓረዛን መንደፈራን ሓገዝ ምእንቲ ኸይረኽቡ ተጓዩ ክዓግት ወይ ምንቅስቓስ ከይግበር ከፈራርሕ ዝኽእል ሓይሊ ኣብ ከባቢ ክልቲኣተን ከተማታት ኣቐመጠ። እቲ ቐንዲ ናይቲ ሰሙን እቲ ስራሕ ግን ናይ ነፈርቲ ኹይናት ብሪጣንያ በረራታት ኮነ። ኣብ ልዕልቲ ብቐጻልነት ዘካይዶ ዝነበራ ደብዳብ መዕርፎ ነፈርቲ ጣልያን ኣብ ኣስመራ ጉራዕን መቐለን ጽዑቕ መንሹራት ናይ ምድር ባይ ዘመተ እውን ኣካየዳ። እቲ ዘመተቲ ኣድማዓይ ነይሩ ይብሉ ተረኽቲ ብሪጣንያ። ምኽንያቱ ኣብ መፋርቕ ወርሒ ለካቲት ጥራይ 1500 ወተሃደራት ኢጣልያ ኢዶም ሃቡ። ካብዚኣቶም እቶም 1000 ካብታ ብኤርትራውያን ዝቖመት መበል 11 ብርጌድ ነበሩ። እቲ ዋሕዚ መሊሱ ኣብ ወርሒ መጋቢት ከም ዝነሃረ እውን ይንገር እዩ። እዚ እናኾነ እንከሎ እቲ ብሰሜን ዝዘምት ዝነበረ ሰራዊት እንግሊዝ እውን ንሳሕል ይስንጥቓ ነይሩ እዩ። እዚ ብሓደ ህንዳዊ ብርጌድን ደቂ ጫድን ፈረንሳውያንን ዝርከብዎ ፈረንሳዊ ሓይልን ዝቖመ ነበረ። እዚኣቶም ካብ ፖርት ሱዳን ብመርከብ ተጓዒዞም መሬት ድሕሪ ምርጋጽ ዶብ ሰጊሮም ብ9 ለካቲት ንቓሩራ ሓዝዋ። ድሕሪ ቁሩብ መዓልታት ኣብ ክብኩብ ዝነበረ ሓለዋ ደምሲሶም ብምሕላፍ ብሓደ መጋቢት 1941 ንመስሓሊት ተቖጻጸርዋ። በዚ ድማ ሰራዊት ብሪጣንያ ንኸረን ብሰሜን ንምጽዋዕ ድማ ብሰሜናዊ ምዕራብ ከጥቅዕሉ ዝኽእል ወሳኒ ቦታታት ሓዘ። ጣልያን እውን ኣይተዛነዩን። ካብ መተማ ቤገ ምድር ኢትዮጵያ ሓይልታት ስሒቦም ኣብ ከረን ጥራይ 23,000 ዕጡቕ ሰራዊት ከም ዝህልዎም ገበሮም። ሰራዊት እንግሊዝ ድማ ኩሉ 13,000 ዕጡቕ ወተሃደርን ኣዝዩ ብዙሕ ዝተፈላለየ ዝዓይነቱ ከቢድ ብረትን ኮመረ። ኩናት ከረን ብ15 መጋቢት ሰዓት 7 ንጎሆ ጀሚሮም። ሰራዊት ብሪጣንያ መጀመርታ ንሳንክሊን ሰምዓና ናጥቅዖም። ክፋል ሰምዓና ሒዞም እምበኣር ኣብ ሳንኪል ግን ኣይከኣሉን። ካልኦት ሩባ ሰጊሮም ጥንቁላሓስ ክቈጻጸሩ ዝተቐረቡ ነይሮም። ጣልያን ንብሙሉእ እቲ ጐላጉልን ሩባታትን ስለ ዝኣሰሩሉ ግን መሕለፊ ዝበሃል ኣይነበረን። ኣብ ልዕሊ እዚ እንግሊዛውያን ፀሓይን ሙቐትን ምኻል ሲኢኖም ዘልሓጥሓጥ ክብሉ ወዓሉ። ንጽባሓይቱ ንጎሆ 16 መጋቢት 1941 ሓደ ዱልዱል ሓይሊ ነቲ ኣብ ሸነኽ ምዕራብ ቁልቁለት ጥንቁላሓት ዝርከብ ፎርቶ ዶሎኽ ሮዶኽ ኣጥቂዑ ብፍጥነት ሓዞን ወተሃደራት ጣልያን ማረኸን። ብ17 መጋቢት ካልእ ሓይሊ እግሩ ብምስዓብን ኪንኡ ብምኻድን ንፈለስታኹን ዝባንን ተዓጥቀን። ኣብዚ ድማ ን10 መዓልታት ውግእ ተኻየደ። እንግሊዛውያን ድማ ኣትከሉ። ድሕሪዚ ኣዝዩ መሪር ኩናት ከም ዝተኻየደ እዩ ብኽልቲኡ ሸነኽ ዝንገር። እቲ ኣብ እግሪ ፈለስታኹን ዝባንን ዝነበረ ብሪጣንያዊ ሓይሊ ጥራይ 8 ግዜ ከም ዝተሃጅመ ይዝንቶም። ብኽልቲኡ ሸነኽ ማእልያ ዘይብሉ ቡምባታት ካብ ዓበይቲ መዳፍዕ ዘነበ። ኢጣልያዊ ሎረንሲኒ እቲ ኣንበሳ ሰሃራ ኣብቲ ደብዳብ ሞተ። ሓይልታት ብሪጣንያ ብዙሕ ኣይሰጎሙን፣ ግን ንዶሎኽ ሮዶኽ ኣብ ኢዶም ኣትርፍዋ። ልዕሊ ኩሉ ሳንኪል ከፍኣቶም። ብዙሓት ኣዘዝቲ ዝርከብዎም ወተሃደራት እንግሊዝ ከዓ ኣብኡ ጠፊኦም እዮም። ንሰራዊት ብሪጣንያ ሓንቲ መራፂት ዝኸፈልካ ኸፊልካ ብጽርግያ ጥንቁላሓስ ምትርጋእ እሞ ነቲ ኣብ ፍርቁ ዝነበረ ኩምራ ሓመደ ኸውሒ ምጽራግ ነበረ። ንብሪጣንያዊ ጀነራል ፕላስ ዘተባብዖ ነገራት እውን ነበረ። ሓደ ጣልያን ኣዝዮም ተሃስዮም ከም ዝነበሩ ይፈልጥ ነበረ። ድሓር ከም ዝተረጋገጸ ክሳብ እታ መድረኽ እቲኣ 1135 ምዉታትን 2300 ቁስላትን ከሲሮም ነበሩ። ኣብ ልዕሊ እዚኦም ቁጽሪ ምሩኻትን ዝሰሎምን ኢጣልያውያን 1000 በፂሑ ነበረ። እዚኣቶም
أبي السراويت إنجليز أتو يوم أتوم عودو رحرحهم نعدهم زهادهم إرتراويان كالوتن أزيم ستعصات صفق قطرس لزنبرهم نتزنبرا حيل الطاليان دما كاب 30 كسب 4 مئتاويت أنقل كيلو نيرو يبهاليوم إرتراويان يؤدوم يوم نيروم نحنا دمينا كوان تنبرنا يبلو ناشعو صحفتي طاليانجن دنينو نبرام بدحرزس حنت قلعة تريفا زنبرت اتا قلع كرن محازن نسراوي طاليان مدمساسن نبرا ازغه كما يتقايده أبرابع كفال كان أقرب لكمنا كبرانن تقتاتلتنا نحجي أدالينا لكم زنبرنا سالساي كفال أبزي زازيمنا يلنا رابعي كفالو خالق زيخنا قربوينا سلام كتتالكم نمسجن لايك شير كوم اون سبسكرايب مقبار اي تزنقعو نعنا أزيس لزت تبابعنا سسناين خلاتنا